እዙይ ድምጽ ራዲዮ ኤረና ዕለታዊ ዜና ወለድ ናይቶም ኣብ ኤርትራ ወታደራዊ ስልጠና ዝወሰዱ ሶማላውያን ምስ ፕሬዝደንት ሃገር ርክብ አካይዶም ፕሬዝደንት ሐሰን ሻህ ማሕሙድ ንወከልቶም ወለድ ዘዘራረበሉ እቶም ካብ ኤርትራ ምስ ተመልሱ ናብ ሰራዊት ዘይተጸንበሩ ግቡእ ናይ ምጥያስ መስራሕ ክግበረሎም ኢሉ ቃል ከም ዝኣተወ ማዕከናት ዜናታት ሃገር ገሊጸን ናብ ኤርትራ ወታደራዊ ታዕሊም ክወስዱ ብምስጢር ዝተላኩ ኣሳት 5000 መንእሰያት ሶማል ፕሬዝደንት ሐሰን ሻህ ማሕሙድ ነገለ ካብኣቶም ናብ ሃገሮም ከም ዝምለሱ ገይሩ እዩ እንተኾነ እቶም ኣብ ኤርትራ ተሪፎም ዘለዉ መንእሰያት ቁጽሮም ይኹን ናብ ሃገሮም ዝምለሱሉ ግዜ ብንጹር ኣይተሓበረን ኣብቲ ብዓርቢ 27 ጥሪ ኣብ ቤት ጽሕፈት ፕሬዝደንት ዝተኻየደ ርክብ ወከልቲ ወለድን ፕሬዝደንትን ካብቶም ናብ ሃገሮም ዝተመልሱ መንእሰያት ብቐጥታ ናብ መሳርዕ ሰራዊት ከም ዝተጸንበሩ ሐሰን ሻህ ማሕሙድ ሓቢሩ እቲ ፕሬዝደንት ኣብ 2022 ስልጣን ካብ ዝሓዘሉ እዋን ጀሚሩ ክልተ እዋን ናብ ኤርትራ ብምኻድ ምስቶም ተዓለምቲ መንእሰያት ርክብ ከካይድ ከሎ ኣሜሪካ ነትርከበን ሃገራት ምዕራብ ካቶም መንእሰያት ናብ ዓዶም ክምለሱ ሓገዝ ሓቲቱ እዩ መንግስቲ ሶማል ንጥሩፍ ጉጅለ ኣሸባብ ንምድምሳስ ኣብ ዘካይዶ ዘሎ ተኸታታሊ ወታደራዊ ስርሒታት ዓወታት ይጎናጸፍ ከም ዘሎ ኣብ ዝገልጸሉ ዘሎ እዋን እቶም ኣብ ኤርትራ ዝተዓለሙ መንእሰያት ዓብ እጃም ከበርክቱ እዮም ክብል ኣብቲ ምስ ወከልቲ ወለድቶም መንእሰያት ዝገበሮ ርክብ ገሊጹ ፌደራላዊ መንግስቲ ኢትዮጵያ ህዝባዊ መጓዓዝያ ምድሪ ናብ ከተማታት ትግራይ ክጅመር ምዃኑ ፍሊጡ ሚኒስተር መጓዓዝያታ ሃገር ኣብ ዘውፅኦ መግለጺ መጓዓዝያ ምድሪ ንኽጅመር ዘድልዩ ቅጥዕታትን መምርሒታትን ወፂኦም ምህላዎም ብምሕባር ሚኒስተር ሰላምነት መምርሒ ኣብ ዘጽደቐሉ እዋን ህዝባዊ መጓዓዝያ ክጅመር ምዃኑ ፍሊጡ ከም ቴሌኮሙኒኬሽን ባንክን መጓዓዝያ ነፈርትን ዝኣመሰሉ ኣገልግሎታት ኣቐድማ ቢሎም መጅማሮም ዝፍለጥ እኳ እንተኾነ ክልላዊ መንግስቲ ትግራይ ብዘውፅኦ ሕጊ ካብቲ ክልል ክወፅእ ንዝደሊ ተወላዲ ትግራይ ናይ ዕድመ ገደብ ገይሩሉ እዩ ኣገልግሎት መጓዓዝያ ምድሪ ዝጅምረለን ከተማታት መቐለ ኣኽሱምን ሽረን ከም ዝርከበን ኣብቲ ብዓርቢ 27 ጥሪ ዝወፅእ መግለጺ ተጠቒሱሎ ብኻልእ ወገን ናብ ኢትዮጵያ ዝላኽ ዘሎ ረድኤት ብግቡእ ይመቐራሕ የለን ክብሉ ኣመሓደርቲ ዞባታትን ክልላትን መረሮኦም ኣስሚዖም ኮሚሽን ሰብኣዊ መሰላት ኢትዮጵያ ኣብ ዘዳለወ ኮንፈረንስ ዝተረኽቡ ላዕለዎት ሓለፍቲ ክልላዊ መንግስቲ ኣህጉራዊ ማሕበረሰብ ዓለም ዝልግሶ ዘሎ ረድኤት ዝበዝሐ ክፋሉ ንክልል ትግራይ ዝዓለመ ብምዃኑ በዚ ንክልተ ዓመታት ዝቐጸለ ውግእ ሓድሕድ ዝተወደ ካልእ ከባቢታት ግቡእ ጠመተ ኣይረክብን ኣሎ ኢሎም ብፍላይ ካብ ምሕደራት ዓፈርን ኣምሓራን ዝተሳተፉ ወከልቲ ብዘይካቶም ካብ ውሽጢ ሃገር ዝተመዛበሉ ልዕሊ 1.5 ሚልዮን ሰባት ካብ ሱዳንን ደቡብ ሱዳንን ዝመፁ ስደተኛታት እውን ኣብ ማዓስከራት ተዓቂቦም ከም ዝርከቡ ብምዝኽኻር ኣህጉራዊ ማሕበረሰብ ዓለም ኣቓልቦ ክገብረሎም ፀዊዖም ወታደራዊ መራሒ ሱዳን ዓብደልፈታሕ አልቡርሃንን ምክትሉ ጀነራል ሐምዳን ዳግሎን በብውልቆም ምስ መራሒ ጫድ ርክብ ከካይዱ ምዃኖም ካብቲ ሃገር ዝተፈነወ ዜና መልኪቱ ኣብቲ ንጸጥታ ዶባት ብዝምልከት ዝካየድ ኣኼባ ንህላዊ ዕጡቓት ሓይልታት ብዝምልከት ክዝተየሉ ምዃኑ ተፈሊጡ ኣብ መንጎ ዶባት ሱዳን ጫድን ማእከላይ ኣፍሪቃን ዝንቀሳቐስ ዕጡቕ ሓይሊ መጥቃዕቲ ክገብር ድሕሪ ምጅማሩ ኣብ 3 ሃገራት ጸጥታዊ ስጋት ፈጢሩ እዩ እቲ ዕጡቕ ሓይሊ ኣብ ሱዳን ምስ ዝንቀሳቐስ ዘሎ ሩስያዊ ዋግነር ግሩፕ ጥቡቕ ዝምድና ከም ዘለዎ ይዝንገር ሩስያዊ ዋግነር ግሩፕ ኣብ ሱዳን ኣብ ዕደናዊ ንጥፈታት ንዝርከባ ትካላት ሩስያ ወታደራዊ ሓለዋ ክህብ መጽንሑ ዝፍለጥ ኮይኑ ነቲ ዕጡቕ ጉጅለ ወታደራዊ መሳርሒ ይህበሎ ዝብል ክስታት ብዝተፈላለዩ ወገናት ክቐርብ ጸኒሑ እዩ ምልዋጥ ጸጥታዊ ሓበሬታ ሓደ ካብቲ ኣብ ዝርክብ ክዝተየሉ ትጽቢት ዝግበረሉ ክኸውን እንከሎ ብፍላይ ድሕርቲ ኣብ ጫድ ፈተነ ዕልዋ መንግስቲ ምክያዱ ንምርግጋእ ዞባ ሓይልታት ጸጥታ ክልቲአን ሃገራት ብሓባር ክሰርሑ ብሰበስልጣንተን ሃገራት ጠለባት ክቐርብ ጸኒሑ እዩ ብጀነራል ኢድሪስ ዩሱፍ ዝምራሕ ጉጅለ ልኡኽ ጫድ ብ21 ጥሪ ኣብ ተመሳሳሊ ርእስቲ ንምዝታይ ናብ ከተማ ካርቱም ዑደት ኣካይዱ ምንባሩ ይዝከር كبرات سمعتنا زينب زتفتصيم الله راديو إرنا
راديو إيرنا كاب كتما باريس محلالة لإرتوان غازيت إنياتا زدالو نتا راديو